ኤሮን፣ ኣይ ቲንክ ትፈልጥዎ ኢኹም፣ ኣብ ቲክቶክ ማለት እዩ፣ ብዙሕ ንሰባት ኢንተርቪው ድዩ ይሓቶም ድዩ፣ ኢንጆይ ትገብረሉ ማለት እዩ። እሱ ብጣዕሚ ስማይል ዝገብረልካ ኣብ ገጽካ ማለት እዩ። ብጣዕሚ ንፉዕ ሰብ እዩ። ናይ ሎሚ ግን ደርፊ ክደርፍሉ ጀሚሮም ኣብቲ ቲክቶክ ማለት እዩ። ንሕና ከዓ ክንሪኦ ከመይ ዓይነት ደርፊ ይደርፉ ኣለዉ፣ እንታይ ዓይነት እዩ እቲ ድምፆም ገለመለ ማለት እዩ። ክንሪኦም ኢና ማለት እዩ። ሜሮን ዝገብሮ ዘሎ ብጣዕሚ መሳቂ ወዲ እዩ። And ያ፣ ንኸይድ ንርኣዮ ናቱ እቶም ሓደ ክልተ ማለት እዩ፣ እቶም ነቶም ሰባት ኢንተርቪው ዝገብረሎም ድዩ ወይ ዝሓተቶም ወይ ኣብኡ ምስኡ ዛረቡ ነበሩ ዝደረፍሉ ማለት እዩ። ልክዕ ከም ቲክቶክ ሽንግርዋ ማለት እዩ። ከምኡ ገይሮም ኣለዉ። ንኸይድ ብሓባር ንርኣያ ማለት እዩ። ላይክ ተዘይገበርኩም ትጸሉኒ ኢኹም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ። ከመይ ኣለኹም ሽኮሪናታት ዝኾንኩም ህዝበይ? Welcome back to my channel ማለት እዩ። ሪሜይ ሪያክት ባዛ ቻነል እዚኣ ማለት እዩ። ሓድሽ ድማ ተኾንካ please subscribe and like ግበሮ ማለት እዩ። Welcome to the family ማለት እዩ። And ናይ ሎማዓንቲ ከም ዝበልኩኹም ናትና ሜይን ሜሮን ኢና ማለት እዩ፣ ክንሪኦ ኣብ ቲክቶክ ማለት እዩ። ቅድሚ ኩሉ ግን ንምብፃሑ ግን ገሊኦም ገሊኦም ኣለዉ ቀንጢና ዘምፃናዮም ማለት እዩ። ፋኒ ዝኸውን ገለ ኢልና ዘስሕቕ ንዓኹም ኢልና ወይ ከዓ ምስ ሙዚቃ ዝተኣሳሰረ ንንእሽተይ ማለት እዩ ሒዝናልኩም መፂና ኣለና። ንኸይድ ንኸይድ፣ ያ፣ ናና ኮመንት ነፍስስ ማለት እዩ። ንኸይድ ናብታ ቪድዮ። ባዕሉ ቀደማኻ ፍግም ጎይታ ኣነ፣ ኣደራስኻ ደላይ ምሕሸነ፣ ብለምለምኻ ትውለድ ሃምሰነ፣ ብርሑስኻ ትውለድ ሃምዒነ፣ ጸጋ ደሲእንኻ ለምን ዕድመ፣ ዓደቦኹም ልዕድሎ ከፍቲ፣ ዓድናኹም ጸሓይ ሞሽ። ኣብቲ፣ ሶሪ ደሎ ኣቢለያ፣ ግን ኣብቲ ክሳዳስ እንታይ ታቱ ድዩ ዘለዋ ወይስ እንታይ እዩ? ኣይተረድኣንን ዘሎ። ከምዚ ሕራጥ ሕራጥ ዓይነት ኣለዋ። ታቱ ድዩ እሱ ዝኸውን ዘሎ? ዋላ ኣብዚ መስቀል ታቱ ኣለዋ ኣብ ታሕቲ እያ፣ ግን ትደርፍ እያ ዘላ፣ ራፕ እያ ትገብር ዘላ ዓይነት። እቲ ዝገርመኩም ከዓ እዚ ከምዚ፣ I don't know፣ ከምዚ ክሳይ ኣይኮነትን፣ ከምዚ ምሻሎ ተላሚዳትሉ ኣይኮነትን ወይ ገለመለ ኣይኮነትን። ባዕላ ኣብኡ ከላ ምሻሎ፣ ኣብኡ ከሎ ዝተረድኦም ምሻሎ ወይ ከዓ ኣብኡ ከሎ ናቹራል ዝኾነ ከምኡ እዩ። ብጣዕሚ ገና እቲ የንብረና ንዘለኣለም ጥንቲ፣ ኣሕዋተይና ይምሰልኩም ጓና፣ ኣዳሚ ሄዋኒ ፈጣሪና፣ ቀደማኻ ፍግም ጎይታ ባዕሉ፣ ተሓሊኽን ሰንበተ ክብርቲ፣ ዝርግፍን ኪዳና ምረቲ፣ ማርያም ኣትመስል ምስ ኣኽሊላ፣ ዕቡሽ ደን ንመስል መንገዳ፣ ተይበላዕኻ ዘጽግብ መኣዳ፣ ኣንበሳ ስብኣያ ነብሪ ወዳ፣ ይኽፈለኒ ካብ በረከታ፣ እሰይ እሰይ ልበይ ተሓጎሰ፣ ጠባይኻ ትምጥዓመ ማይ ቅዳሴ። ሰሚዐ ፍጹም ኣይጠዓማን፣ እቲ ሓድሽ ኣዳራሽ ኣይተሰማምዓን። ኣብዚ ኸዓ ኣለኩም ገሊኦም ታለንት። ገዛ ፍቕሪ ዘይስ ገሊኦም ናይ ብሓቂ ዝፍትኑ ንክደርፉ ኢሎም ኣብ ቲክቶክ ዘውፅዎ መብዛሕትኦም ምሻ ኣለዉ። ተዘይተጋግየ ማራ ስለ ዝፍትኑ ድዩ ዘይኮነሎም ወይ ገለመለ። ግን እዚኦም ሕጂ ንፋን ኢሎም ምሻ ኣለዉ፣ ንሽዑ ኢሎም ንሞመንት ነቲ ንፀወታ ንጨረቃ ኢሎም ዝገበርዎም እዩ እዚ። ግን እስካ ሕጂ እቲ ታለንት ናቶም ትሪኦም ኣለኻ ማለት እዩ። ብጣዕሚ ገለ ዓይነት እዚ። ንላይክስ መን እዩ ዝሕተቶ? ኦኬ። መሰረት ሰሪቱ ዘይቀጸለ ፍቕሪ፣ ብተንኮል ሰባት እዩ ወይስ ብፈጣሪ? ኣሎ ዶ ከም ናተይ ናብራ ዘናድዶ፣ ከም መሓይር ኮይኑ ፍቕሪ ዝኸየዶ? ቁም ነገር ወዲ ሰብ ምስ ተፈልየ ፍልጠት፣ ፈቲኺ ጸሊእኪ ዓቅመይ ትዕብር። ሕጂ ዘክርዮ። ሕጂ ብዛዕባ ሜሮን ኢና መፂና ዘለና። ሜሮን ነዘን ኣዋል እዚአን I don't know እንታይ ገብረ፣ ከመይ ገይሩ ኮንፊደንስ ዝህበን ዘሎ እንድዒ፣ ግን የድርፈን ኣሎ። ሶ ክንሪኦም ኢና እቲ ናቶም ድምፂ፣ እቲ ናቶም ናቹራል ድምፂ ማለት እዩ። እስከ መወዳእታ ማለት እዩ። ንኸይድ ናብታ ቪድዮ። ክራር ደኣ የላ ኣሎ መዓልቲ ገዛ። እስከ ድረፊ። ናይ መን ኢኻ ትደሊ? ንመን ኢኻ ትፈቱ? ድደለኽዮ እስኺ ደኣ። ዝደለኽዮ። ሄለን። ተደልዩ ረእዮ። እዋ ኣይጸላእን እየ። እንታይ ገይራትኒ ደኣ? እንዲያውም ናታ ክደርፈልካ እየ። በቃ ኣብሽር። ትወድሲ ብጣዕሚ ገለ ዓይነት ብእውነት። ኣይኮንኩ ነባዒት ነቢዐ ኣይፈልጥን፣ ፈውሲ ምሕላውን ጀለማ የብል ንዓኻ ምስ ኣፍቀርኩ ደቂቓ ይዕርፍን ዝርንዛሕ ይነብር የዒንተይ ይነጽፍ ነዛ ኣፍ ልብኻ በጃኻ ሓንሳብ ተመልከቶ ሸኻብ ደረት ሩባ ይመስል ምንውሑ ክጥምቶ ኣይትሪኦን ትኸውን ንስኻ ምስጢር መሰራሩ ማንታ የዒንተይ እንዲ ፍቕረይ ምስልኡ ተቐይሩ። ደርፍ ትኽእል እያ። ፍቕሪ ካብ ሞት ምሕያሉ እነሀንዶ ዒንተይ ዓይኒ ማይ መሲሉ ኣባኻ ዘለኒ መግለጺ ኦኬ። ፍትወተይ ከማይ ነሓስ እንድዩ ኮይኑልካ ንብዓተይ ኣታ ፍትወይ ኣብ ፍቕሪዩ ንብዓት ዝፍልፍል ኣባይ ምስ ወረደ ፈሊጠ ጃሕጃሕ ከም ዝብል እሞ ፍቕሪ ልበይ በጃኻ ተረዳኒ ነቢዐ እንዲ ኣፍቂረካ ሓወይ ነቢዕካ ኣፍቅረኒ ኣባኻ ዘለኒ። የዒንተይ ምስልኻ ይረኣዩ ሓሳበይ ንስኻ ወሪስካዮ ኣብ መልሓሰይ ተወቂጡ ስምካ ኣይዓግብን የዛነይ ጥርፉ ቃልካ ታይ ምስጢሩ ኮንካ ሰራውር ኦኬ። ናይ ደመይ ምንባረይ ትርጉም ኣልቦ ተኾይነ በይነይ ዘፍዝዝ ተበል ፍቕሪ ሓረነይ ገለለካ ዘጠማምረኒ ንኸይፍለየካ ኣበይ ዝረኸበን? ተዘየለኻ ኣኻኻይ ይጽምወኒ ምስ ሰበይ ማዕረ ኣኻኻይ ዘይተፈጠርኩ መስለኒ እንዳዕለልኩ ምሩፀይ ጽምዋ ይወርሰኒ ገለለካ ብሉፀይ ንዓይ ዘስገደኒ ገለ ገለ ገለለካ የእሚኑ ዘስገደኒ ገለ ኦኬ። ገለ ገለለካ ባሕሪ እምነት ዘብፅሓኒ ቀይድን እንድዩ ፍቕሪ ክኸውን ናትካ ማሪኹኒ ያስጊዱኒ ሓያል ፍቕርኻ ናትካስ ንበይን እዩ ምሩፀይ ገለለካ ገለ ገለ ገለለካ የእሚኑ ዘስገደኒ ገለ ገለ ገለለካ ባሕሪ እምነት በኒ። Thank you. ዋው። ገለ ገለ ገለለኪ ልበይ ዘጥፍኣለይ ገለ ገለለክን ዓቕለይ ዘጽብበለይ። ዋ ኣንታ ከመይ ከመይ ዝኸውን ዘሎ እቱም ህዝቢ? ዋ ንገሌና ድምፅና ዓርናስ ናይ ገሊኤን ዋ ኣንታ ቤተሰብ እኳ ትኾኑ ንስኹም ኣንታ ኣብቲ ናይ ኣምላኽ ቤተሰባዊ ደኣ ከይትኾኑ እታ። ልበይ ሓያል እዩ ብርቱዕ ነይሩ ዋው። ብፍቕርኻ ግን ተሳዒሩ ሓቢአይ ክእሎን ንፍቕርኻ ፍቕረይ ወለላ ሽኮር ኢኻ ዘረባ ሰብ ፋይዳ ይብሉን ኣይትስማዓዮ ኣይትወስን ካብዚ ዝጥዕም እንታይ ኣሎ ስለምንታይ ከ ዘይትኽእሎ ኣይተሰምዐን እምበር ናትካስ ተሓቢኡ ናትካስ ተሓቢኡ ናትካስ ተሓቢኡ ምፍቃረይ ንዓኻ ግን ኩሉ ሰብ ሰሚዑ ኩሉ ሰብ ሰሚዑ ልበይ ሓያል እዩ እወ ብርቱዕ ነይሩ ሎሚ ብፍቕርኻ ግን እምበር ተሳዒሩ ሓቢአ ኣይክእሎን ንጥዑም ፍቕርኻ ከም ወይኒ ዘለላ ናተይ ሽኮር ኢኻ ሃይላሎ ኣይተሰምዐን እምበር ናትካስ ተሓቢኡ ምፍቃረይ ንዓኻ ግን ኩሉ ሰብ ሰሚዑ። ሜሮን ሽንግርዋ ዶ ክንብሎ ወላስ እንታይ ኢና ክንብሎ ነዚ ወዲ እዚ? ከመይ ገይሩ ዝረኽቦም ዘሎ እንድዒ፣ ግን እቲ ታለንቶም ኣብኡ የውፅኦም ኣሎ ማለት እዩ። ምናልባት ዝመፅእ ዘሎ ኣብ ካልእ ስክሰስ ይረኽቡ ወይ ከዓ ኢኖ ኮንፊደንስ ገይሮም እቲ ናቶም ታለንት ናቶም ክእለት ዘብልዎ ነበሩ፣ ዳውን ዝገብርዎ ነበሩ። ታለንት ኣለኒ ኣነ ኢሎም ኮንፊደንስ ገይሮም ምናልባት ዝመፅእ ዘላ ስጉም ይስጉሙ ኾኑ። So ብጣዕሚ ገለ ዓይነት ከም ዝገብሮ ዘሎ፣ እንደገና ንእሽተይ የላልዮም እዩ ምስቲ ሶሻል ሜድያ ገለመን ማለት እዩ። እንድሕር ደፊሮም ዘይክእሉ ተኮይኑ እሱ እዩ እንሻሎ እሱ እቲ መገዲ ንሱ ማለት እዩ። ከም መገዲ ዓይነት እዩ ንዖም ኣብቲ ሶሻል ሜድያ ደፊሮም ከምዚ ገይሮም ናብ ፅቡቅ ቦታ ማለት እዩ ከግብሎም። ብጣዕሚ ገለ ዓይነት ኢኹም ጌርካ ክትሪኦም ኣይብ ከምኡ ገይሩ ይቕፅሉ እየ ዝብል ማለት እዩ። ግን ያ፣ thank you so much ክብለኩም ደሊ ስጋ መወዳእታ ዝረኣኹምኒ and I hope ኩልኹም ከዓ ኢንጆይ ጌርኩም ትኾኑ ማለት እዩ። Thank you so much and ያ፣ ሓድሽ ተኾንኩም እስካ ሕጂ ንስኹም ሳብስክራይብ ተዘይገበርኩም እንታይ ትገብር ኣለኻ? Man፣ ሳብስክራይብ ግበራ ነዚኣ ፋሚሊ ኢንጆይ ክትገብራ ትኾንካ ማለት እዩ። Welcome to the family and ያ፣ እዚኣ ነይራ። See you next time. ላይክ ተዘይገበርኩም ትጸሉን እዮም። እዚኣ ፍሬንድሊ ቻነልስ ላይክ ዘይገበርካ ስለምንታይ? ላይክ ግበር ወይ ግበሪ።